ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንርእዮ ኣርእስቲ ንኹልና ስድራ ቤታት ኣብ ስደት ንዘለና፣ ብመንጽሩ ኣብ ዓዲ ንዘለና እውን ክትጠቅም ትኽእል እያ። So እዛ ሎሚ ንርእያ ከመይ ጌርና እቶም ወሊድና ንዕብዮም ዘለና ህፃናት፣ መንእሰያት ኮንፊደንት ኣብ ነብሶምን ኣብ ክእለቶምን ኣብ መልክዖምን ዝተኣማመኑ፣ ርእሰ ምትእምማን ዘለዎም፣ ሓንቲ ኣገዳሲት ነጥቢ ድማ ኣብ መንነቶምን ኣብ ባህሎምን ኣብ ሕብረተሰቦምን በቲ ናቶም መንነት ብሕብረተሰቦም ብባህሎም ኩሩዓትን ርእሰ ምትእምማን ዘለዎምን መንእሰያትን ህፃናትን ነዕቢ እያ ክትከውን። እዘን ሎሚ ንርእየን ነጥብታት ብዙሕ ግዜ ከም ብባህሊ እናሰማዕናዮ ዝዓበና ንኹለን ነዚአን ንብለን ደፍርሳ እየን። ስለዚ ናይ ምትእምማን ወይ ከ ናይ ኮንፊደንስ ወይ ርእሰ ምትእምማን ፀገም ኣብዚ ደገ ብዙሕ ግዜ ይዝረብ ሕብረተሰብና። ሰረት ናቱ ድማ ካብታ ኣተዓባብያናን ኣከባቢናን ዝመፀ እዩ። ብመንፅሩ ድማ እቲ ኮንፊደንስ ኣብ ንየውን ኣብዚ እውን ፍልልይ ኣለዎ እዩ። ብሓፈሻ ግን እዘን ሎሚ ንርእየን ዘለና ሓደ ቆልዓ ተፈጥራዊ ወይ ከዓ ካብ ኣምላኽ ዝወሰዶ ፍሉይ ህያብን ፍሉይ ክእለትን ሒዙ ክመፅእ ይኽእል እዩ። ርእሰ ምትእምማን እንተዘይብሉ ግን ንዘለዎ ክእለት ኣብ ዕዳጋ ኣብ ቅድሚ ሰባት ከንፀባርቖን ብኡ ክጥቀምን ኣይክእልን እዩ። ስለዚ ማዕረ እንታይ ኣለካ ውሽጥኻ ዘይኮነ ኮንፊደንስ ዘይብሉ ሰብ ካብ ብዙሕ ነገር እዩ ዝተርፍ። እዚኣ ድማ ኢና ክንሕግዞም ዘለና። ነዚኣ ነገር እዚኣ እናተመከርዋ እንተኸይዶም ኣብ ህይወቶም ንቕድሚት ክመፁ ናብ ዝለዓለ ደረጃ ከይዶም ከኹርዑናን ከሐጉሱናን ድማ ይኽእሉ እዮም። ከየናዋሕኩ ቀጥታ ናብታ ትሕዝቶ ክናቱ። How to raise confident kids ካብ ሓደ ኢንስቲትዩሽን ወይ ከዓ ብመፅናዕቲ ዝተሰነየ እውን ስለ ዝኾነ ኣገደስቲ ነጥብታት እየን። ክሳብ መወዳእታ ተኸታተልወን። ካብ መጀመርያ ላይክ ሃብዋ ናብ ካልኦት ንኽትባፃሕ። Let's go to the topic now. So እዘን ምኽሪ ድማ ንከተለን። Point number 1, model confidence yourself. ህፃናት ካብ ዝተወለዱላ ዕለት ጀሚሮም ቀዳማይ ፀላዊ ኣካል ናቶም እንተሎ መን እዩ? እቶም ወለዲ። ንወለዶም እንተስ ብፅቡቕ እንተስ ብሕማቕ መጀመርያ ከምኦም ክኾኑ እዮም ዝፍትኑ። ስለዚ እታ ቀዳማይ ፅልዋ ክንገብራ ንኽእል ብኣፍና ብንዛረቦ ዘይኮነስ ብንነብሮ፣ ብኣካይዳና፣ በቲ ንሕና ነንፀባርቆ ካብኡ እዮም ዝያዳ ዝመሃሩ። So ንስኻ ወይ ንስኺ መጀመርያ ዋላ ንእሽተይ እውን ይኹን ኣብነት ክትኮኖም ፈትን። As kids get older, the confidence can be as crucial as the skills themselves. ማዕረ እቲ ክእለታት ኣብ ህይወት ንኽትዕወት ዘድልየካ ርእሰ ምትእምማን ካብኡ ኣይንእስን እዩ እንተዘይበዚሑ። So ህፃናት ድማ ንስድሮም ይርእዩ። Even if you're not quite feeling it, seeing you tackle new tasks with optimism and lot of preparation sets a good example for the kids. So ኮንፊደንስ ወይ ከዓ ርእሰ ምትእምማን ደቅና ምርኣይ ክንብል ከለና ከ እንታይ ማለትና እዩ? ፍሉይ ነገር ንኽደኖ ወይ ንገብሮ ማለትና ኣይኮነን። ዝኾነ ነገር ክንገብር ከለና እንታይ ኢና ክንገብር ዘለና? ኣወንታዊ ኣመለኻኽታ ኣብቲ ነገር፣ ንሓደ ነገር ንምፍፃም ድማ እኹል ምድላው ንገብር ክንከውን ከለና። ቀላል ኣብነት ክበኩም እየ። ኣነ ነዛ ቪድዮ እዚኣ ክገብራ ከለኹ ኩሉ ግዜ ይርእዩኒ ክንዲ ምንታይ ከም ዝዳሎ። 600 ዝኸውን ቪድዮ ገይረ ኣለኹ ኦልሬዲ። ነፍሲ ወከፈን ግን ብዙሕ ምድላዋት ከም ዝገብር ይርእዩኒ። እንታይ ማለት እዩ እዚ? ኮንፊደንስ ዝበሃል ካብ ሰማይ ዝነጥብ ነገር ዘይኮነ፣ ካብቲ መዓልታዊ እትገብሮ ምልመላ፣ ምድላዋትን ፃዕርን ካብኡ እዩ ዝመፅእ። ንዓታቶም ከ እንታይ እየ ዝብሎም ዘለኹ? ኮንፊደንት ንክትከውን ኣብ ሓደ ዓውዲ ብፍሉይ ክእለት ዘይኮነስ መዓልታዊ ክትሰርሓሉን ክትዳለወሉን ዘለካ ነጥቢ ምዃኑ፣ ነብስኻ ምልዓል ብዙሕ ምድላዋትን ስራሕን ዘድልዮ ክንክንን ዘድልዮ ምዃኑ ክፈልጡ ክኽእሉ ኣለዎም። ፅቡቕ ኣቃውማ ክህልወካ ፃዕሪ ከም ዘድልዮ፣ ፅዒርካን ደኺምካን እትገብሮ ነገር ምዃንካ ክፈልጡ፣ እዚኣ ብቐሊሉ ክንምህሮም ንኽእል። እቲ ንገብሮ ነገር ተዳሊናን ተቐራሪብናን ንገብሮ እንተኾይንና ኣብቲ ንገብሮ ነገር ምትእምማን ኣለና ብዙሕ ግዜ። እዚኣ ድማ ናብኦም ከነዝግራ ንኽእል። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። That doesn't mean you have to pretend to be perfect። ኣብዚኣ ክንጥንቀቐላ ኣለና። ከም ወላዲ ጌጋ ዘይብልካ፣ ጉድለት ዘይብልካ፣ ፐርፌክት ኮይንካ ንክትመስል ምጽዓር ጌጋ እዩ። እዚ እውን ሓደገኛ እዩ ንባዕሉ። ኣብዚኣ ክንጥንቀቕ ኣለና። ብዙሕ ነገር ነቲ ንሕና ንፈልጦ ዘፍርስ ክንሰምዕ ኢና ሎሚ። Do acknowledge your anxiety, but don't focus on it። ንኣብነት ኣነ ቪድዮ ክገብር ከለኹ ገለ ድምፅታተይን ገለ መለይን ክገብር ከለኹ ሪኑ ከሎ ኩሉ ግዜ እንዲኻ ትገብር ይብሉኒ። ኖ፣ ነፍሲ ወከፍ ግዜ ሲሪየስ ኮይነ ከም ዝሪኦን ይጋገ ምዃነይን ይኸብደኒ ምዃኑን ነርቨስ ይገብረኒ ምዃኑን ክነግሮም ይደሊ እየ። ኣብነት እየ ዝበኩም ዘለኹ። ኣብቲ ንገብሮ ዋላ ንፈልጦ ንሕና እውን ፀገማትን ድኽመታትን ከም ዘለና ክንሕብር ክንክእል ኣለና። ጌጋ ዘይብልና ፐርፌክት ኮይና ኣይንሰማዓዮም። Focus on the positive things you're doing to get ready። So ኩሉ ግዜ ኣብታ ኣወንታዊ ነገሩ ከተኩሩ ከም ዘለዎም ድማ ምዝኽኻሮም። Point number 2፣ don't get upset about mistakes። Yes፣ ጌጋ ክገብሩ ከለዉ፣ ጉድለት ክገብሩ ከለዉ ግደፍ ንዓ ገለ ገለ ንብል ኢና። ከምኡ እናሰማዕና ኢና እውን ዓቢና ሓቂ ሓይሽ እግርኻ ትሰበር ከምኡ ዝተባሃልና ውሑዳት ኣይኮንና። መዓት መርገም ኢና ሒዝና ዓቢና። ኖርማሊ ሕጂ ዶ ክንሸፋፍኖ ኮይና፣ ክትዓቢ ከለኻ ኣዴኻ ትራገም፣ ጎረባብትኻ ኩለን በብወገነን ንዓኻን ንደቀንን ክራገማ ኢና ንሰምዕ። ነዚ ድማ ኢና ብዙሕ ግዜ ነንፀባርቕ፣ ክንሸፋፍኖ ኣይደልን እየ። ኣብዚ ግን ጌጋ ኣሎ። እንታይ ማለትና እዩ? Help kids that everyone makes some mistakes and the important thing is to learn from them, not dwell on them። So ዝኾነ ነገር ኣነ ዝጋገየ ንኣብነት ኣብ ክሽነ ክሰርሖ ከሎ ገለ እንተወዲቑ ወይ ገለ እንተኾይኑ ገለ ኢለስ ሪኣክሽን እገብር፣ ጌጋ ምዃና እፈልጥ እየ። ንስኹም እውን ኣስተውዕሉላ። ክጋገዩ ክኽእሉ ኣለዎም። ቆልዑ ብጌጋ እዮም ዝመሃሩ። ንክጋገዩ ድማ ክንፃወር ክንክእል ኣለና። ወላ በንፃሩ ሕማቕ ነገር ተገይሮም ይርዳኣነ ካብ ንእሽተይ ነገር። ሕጂ እንታይ ማለት እዩ? ንክጋገዩ ንሓንጎልና ንነብስና ኩሉ ግዜ ክንቆፃፀሮ ኣለና። ጌጋ ክገብሩ ከለዉ ኣመና ክንድህሎም የብልናን። ምክንያቱ ካብ ጌግኦም ክመሃሩ። ግን ጌጋ ክገብሩ ከለዉ ነቲ ጌጋ ዘይኮነስ እንታይ ተማሂርካ ካብኣ ምባል እያ። ጸባ እንተፍሲሶም እንታይ ተማሂርካ? ስለምንታይ ከምኡ ኣጋጢሙ? እንታይ ከ ተማሂርካ? እዚኣ ምባል እንተሓጊዝናዮም ክመሃሩ ይኽእሉ እዮም። ምክንያቱ ካብ ጌጋ ከይተዳህሉ ጌጋ ንክፍፅሙ እውን ክተባብዑ ይኽእሉ እዮም። ጌጋ ክብል ከሎ ክሰብሩ ከበላሽዉ ማለት ኣይኮንኩን። ሓድሽ ነገር ንክፍትኑ ክንሪኦ ኢና ጽንሕ ኢልና። Confident people don't let fear of failure get in their way, not because they are sure they won't ever fail, but because they know how to take setbacks in stride. So confident ወይ ከዓ ርእሰ ምትእምማን ዘለዎም ሰባት ዘይጋገዩ ወይ ዘይወድቁ ማለትና ኣይኮናን። Absolutely wrong። ኮንፊደንት ሰብ ብዙሕ ግዜ ይጋገ፣ ይዕንቀፍ፣ ይወድቕ። እንታይ ኮንፊደንት ዝገብሮ? ኣብ ጌጋ ዕግሽግሽ ኢሉ ተስፋ ኣይቆርፅን እዩ። ጌጋ ክፋል ናቱ ፈሊጡ ካብ ጌግኡ ተማሂሩ ልዒሉ ከም ብሓድሽ ክልተ ሰለስተ ግዜ ደጊሙ ዝዕወት እዩ ኮንፊደንት ዝበሃል። እዚኣ ከይትርስዋ። It's natural to try to protect your child from failure, but trial and error is how they learn። ስለዚ ካብ ጌጋን ካብ ውድቀትን ክንከላኸለሎም ንፍትን ኢና። እቲ ቀንዲ ፀገም ግን ብጌጋን ብምፍታንን እዮም ዝመሃሩ ቆልዑ ልዕሊ ኩሉ። ስለዚ ክጋገዩን ክፍትኑን ዕድል ንሃቦም፣ ኣይንኽልኣዮም፣ ኣይነትርፎም ካብኡ። Failing on the goal helps kids to learn it's not fatal and to put on greater effort። ስለዚ ሓደ ሓደ ግዜ ድማ ኣብ ዝዓለምዎ ነገር እንተወዲቖም እንተሓሚቖም ብጌግኦም ክንድህሎም ዘይኮናሲ ጌጋን ውድቀትን ክፋል ናቱ ምዃኑ፣ ቀንዲ ኣገዳሲ ግን ካብቲ ቀደም ዝነበረካ ኣበርቲዕካ ክትፅዕር ከም ዘለካ ነዚኣ ንክመሃሩ ከነተባብዖም ክንክእል ኣለና። እዚኣ እንተተማሂሮም ድማ እዮም ኣብ ህይወት ዝለዓለ ክዕወቱን ክሕጎሱን ዝኽእሉ። ከም ወትሩ መጽሓፈይ ሕመረት ዓወትን ሓጎስን ኣገዳሲት መጽሓፍ እያ። ገለ ገለ ምዕራፋት ተንቢብናሎም ንቆልዑ ካብዚኣ መጽሓፍ እዚኣ ርግጸኛ እያ ኣብ ህይወቶም ኣገዳሲ ጥበብ ሒዞም ክዓብዩ ይኽእሉ። ካብ ከባቢኹም ወሲድኩም ክትጥቀሙላ እናተማሕፀንኩ ክቕፅል። ቁፅሪ 3፣ help kids find their passion። This is one of the most important thing from all this video። ሓንቲ ካብቲያ እዚኣን ቁፅሪ 7 ዘለዋን ንህፃናት ኣብ ውሽጦም ኣምላኽ ንዝሃቦም ዘርኢ ንዓዓ ንኽፈልጡ ነተባብዓዮም። እንታይ ማለትና እዩ? Exploring their own interests can help kids develop a sense of identity, which is essential to building confidence። ብሓፈሻ ኮንፊደንት ሰባት እንታይ እዮም? ካበይ እዩ ዝመፅእ ተኢልና፣ ሓደ ነገር ዝፈትውዎን ንዕዖም ደስ ዝብሎም ነገር ንዕኡ ድማ ብምሕር ምግባር ማስተርስ ናቱ ስለ ዝኾኑ ርእሰ ምትእማን ኣለዎም። ርእሰ ምትእማን ካብ ህያብካን ተውህቦኻን ኣለሊኻ ብኡ ተመክሮ ጌርካ ምስ ዓበኻ ዝመጽእ ውጽኢት እውን እዩ። የስ፣ ኣብ ካልእ እውን ኩዕሶ ተጻዊትካ ብዙሕ ጌርካ ትሬኒንግ ጌርካ ጽቡቕ ተመሊኽካ እታ ነገር ኮንፊደንት ኢኻ ትኸውን። ስለዚ ኩሉ ግዜ እዚኣ ክንነግሮም ኣለና። ልዕሊ ኩሉ ድማ ፍሉይ ህያብ ናቶም ንኽፈልጡ ከነተባብዖም ክንሓቶም ኣለና። ኣብ ሓንቲ መዓልቲ ወይ ኣብ ሓደ ወርሒ ይብል የለኹም። ትማሊ ዎክ እናገበርኩ ምስ ወደይ ይዘራረብ ነይረ፣ ነዛ ቪድዮ ዝገበርኩላ ቅድሚያ ዘላ መዓልቲ ማለት እዩ። ኤንድ እንታይ ኢኻ ትፈቱ ኢለዮ፣ ስቲል ንጹር ኣይኮነን ዘሎ ኢልኒ እቲ ንእሽተይ። ኣይ ኖው ንጹር ኣይኮነን። ኣብ ንእሽተይ ከለኻ ክትፈልጦ ሲ ኣብ 30 ዓመታትና እውን ንኽንፈልጦ ከቢድ እዩ። እቲ ሓቂ ግን ኩሉ ግዜ ንኽፈልጥዎ ክንሕግዞምን ክንሓቶምን ክንክእል ኣለና ማለት እየ። Okay. Of course, seeing their talents grow will also give them a huge boost. ታለንት ናቶም፣ ህያብ ናቶም ፈሊጦም ንሱ ክዓቢ ክርእይዎ ከለዉ ኮንፊደንስ ከም ውፅኢቱ ክመፆም ይኽእል እዩ። Instead of focusing all their energy on what they already know, it's good for kids to diversify. ከምኡ እውን ኣብቲ ዝፈልጥዎ ጥራይ ዘይኮነ ዘይፈልጥዎ ነገራት ንኽፍትኑ፣ ምስኣል ዝፈልጡ እንተኾይኖም ካልእ ነገር ንክፍትኑ፣ ብኮምፒውተር ድዮም ብገለ ድዮም ዋላ ጌም ዝርእይዎ ካልእ ጌም ንክፃወቱ፣ ኩሉ ግዜ ኣብ ሓደ ነገር ንከይሕፀሩ ክንነግሮም ኣለና። ቅድሚ ቁሩብ ዓመታት እዩ ሓደ ወደይሲ ኩዕሶ እግሪ ፀሊአየ ኢልና። ኣንታ ንዓ ግደፍ፣ ኩዕሶ እግሪ ፅቡቕ ገለ። ድሕሪኡ ኣነ ባስኬትቦል ክጅምር እየ ኢሉ። ኦኬ፣ ባስኬትቦል ጀሚሩ፣ ድሕሪኡ ቮሊቦል ቀይሩ፣ ሕጂ ናብ ኩዕሶ እግሪ ተመሊሱ። ሽዑ ጌጋ ኮይኑ ይስምዓኒ ነይሩ። ሕጂ ክሪኦ ከለኹ ግን one of the best decisions። ምኽንያቱ ኣብቲ ጉዕዞ ባስኬትቦል እንታይ ምዃኑ ፈሊጡ፣ ቮሊቦል እንታይ ምዃኑ ፈሊጡ፣ ኩዕሶ እግሪ እንታይ ምዃኑ ፈሊጡ፣ ድሕሪኡ ኩዕሶ ከም ዝፈቱ ፈሊጡ። That's very very important። ክንፍትን ክንክእል ኣለና። ንኽፍትኑ ዕድል ክንህቦም ኣለና። ዋላ እኳ እዚኣ ዝፈትዋ እንተመሰለና ካልእ ክፍትኑ ክንድርኾምን ክንደፍኦምን ኣለና። ኣነ ፈሊጠ እየ የብለኩም ኣለኹን፣ ካብ ተመክሮ እየ ዝምሃር ዘለኹ። ኣነ ድማ ፍሉይ ናይ ኣቦነት ወይ ናይ ወላዲ ኣብነት ከምዚ ከማይ ኩን ይብል የለኹን። ካብ ክኢላታት ንባዕለይ ይምሃር ኣለኹ፣ ንስኻትኩም እውን ምሳይ ተምሃሩ እየ ዝብል ዘለኹ። Attaining new skills makes kids feel capable and confident that they can tackle whatever. So ዝተፈላለዩ ነገራት ፈቲኖም ተኽኢሎም ድማ እንታይ ይብሉ ኣለዉ? ካልእ ነገራት ፈቲነ ክኽእል ዝኽእል ሰብ እየ እዮም ዝብሉ። እዚ ድማ እዩ እቲ ዝበለፀ ዕድል። ዝመሃርዎ ዘለዉ ፅባሕ ንግሆ ዝነብሩሉ ስራሕ ካልእ ክኸውን ይኽእል እዩ። ሓደሽቲ ነገራት ፈቲኖም ናይ ምኽኣል ተመክሮ እንተጥርዮም ግን ኣብ ህይወቶም ዓብዪ ሓገዝ ክገብረሎም እዩ። ሓደሽቲ ነገራት ንኽመሃሩ ከምኡ ድማ ተማሂሮም ክኽእሉ ከም ዝኽእሉ እውን ክፈልጡ እዮም። Number four, set goals with them. Of course, ዕላማ ዘይብሉ ሰብ ንክዕወት ኣሸጋሪ እዩ። ብኻልእ ኣዘራርባ ዕላማ ዘይብሉ ሰብ ዕላምኡ ንክወድቕ እዩ ይብሉ። ስለዚ ጎል ናትካ፣ if you don't have plan, you're planning to fail ማለትና እዩ። Articulating goals, large or small, and achieving them makes kids feel strong. ቆልዑ ምሳኻ ኮይኖም፣ ቀንዲ ድማ ምሳኻ ኮይኖም ሓንቲ ዕላማ ወይ ትልሚ ውፅኦም ሰሪሖም ተተዓዊቶምላ እቲ ዝዓበየ ኮንፊደንስ ካብይ ዝመፅእ። ነዚኣ ድማ ኢና ክንሕግዞም ዘለና። ብዘየገድስ እንታይ እታ ዕላማ፣ ንሳቶም እውን ነታ ዕላማ ቀፃሊ ክሰርሑላ ክዕወቱ ከለዉ ኮንፊደንት ንክኾኑ እቲ ዝበለፀ እዩ። ባዕልኻ ደፊእካ ዘእተኻዮም ዋላ እንተተዓዊቶም ኣይርድኦምን እዩ ብዙሕ ግዜ። ንሳቶም እውን ክርድኦም ከነተባብዖም ኣለና። Help your child to turn desires and dreams into actionable goals by encouraging them to make a list of things they'd like to accomplish. ኩሉ ግዜ ሕልምታቶምን ባህግታቶምን ዓበይቲ ነገራት ክኾኑ ይኽእሉ እዮም። እቲ ዓቢ ነገር ንኽበጽሑ ግን መዓልታዊ ክገብርዎ ዘለዎም ነገራት፣ ስጉምቲ ክወስድዎ ዘለዎም፣ ክኸድዎን ክገብርዎን ዘለዎ ነገራት ከነፍልጦም ኣለና። ዶክተር ክኸውን እየ ዝብል ዘሎ ቆልዓ ጽቡቕ ሕልሚ እዩ። ዶክተር ንክትከውን ሎሚ እንታይ ክትገብር ኣለካ? ዕዮ ገዛኻ ከተጽንዕ ከም ዘለካ፣ መጽሓፍካ ከተንብብ ከም ዘለካ፣ ካልእ መጽሓፍቲ ናይ ሳይንስ ገለ ነገራት ተሎ ኤክስፐሪመንት ክፍትን ከም ዘሎ እዚታት ክንነግሮም ኣለና። ነቲ ዝደልይዎ ንክበጽሕዎ ሕጂ እውን ክገብርዎ ዝግብኦም ከም ዘሎ ከነፍልጦም ኣለና። እቲ ዓበይቲ ጎልስ ናቶም ምቕል ኣቢልና ኣብዛ ዓመት እዚኣ፣ ኣብዛ ወርሒ እዚኣ፣ ኣብዛ ሰሙን እዚኣ፣ ኣብዛ መዓልቲ እዚኣ ክግበር ዘለዎ ክንሕብሮምን ከነኽእሎምን ኣለና። ቀጺልና። All right. Then practice breaking down larger long-term goals into realistic benchmarks. ከምኡ እውን ዝበልክዎ እዩ፣ ካብ ዓበይቲ ናብ ንኣሽቱ ውሪድና መዓልታዊ ክገብርዎ ዝኽእሉ ነገራት ንፍጠረሎም፣ ንሓግዞም። You'll be validating their interests and helping them learn the skills they will need to attain their goals throughout life. እዚኣ ነገር እዚኣ እንተፈሊጦም ኣብ ህይወት ዓበይቲ ሕልምታት ኣብ ንኣሽቱ መቒልካ መዓልታዊ ንእሽተይ ስጉምቲ ናብኡ ዘብጽሓካ ክትወስድ እንተጀሚርካ፣ ነዚኣ እንተኽኢሎማ፣ ነዚኣ ድማ ልምዲ እንተገይሮማ፣ ንኽዕወቱ ወላ ሓንቲ ጸገም የብሎም። ዓበይቲ ዕላማታት መቒሎም መዓልታዊ ንእሽተይ ስጉምቲ ክወስዱ ከም ዝኽእሉ እንተጌርናዮም ሎሚ ኣብ ትምህርቲ ዋላ ኣድጊ ይኹኑ ኣብ ዝኾነ ነገር ኣብ ህይወት ንክዕወቱ እታ ዝበለጸት ጥበብ ልዕሊ ትምህርቲ ሂብናዮም ኣለና። ምኽንያቱ ንሕና ልምድታትና ንሃንጽ፣ ልምድታትና መጻኢና ንሶም እዮም ዝውስንዎ። መጻኢኻ ንስኻ ኣይኮንካን ትውስኖ፣ ትምህርትኻ ኣይኮነን ዝውስኖ፣ ልምድታትካ። ጽቡቕ ልምዲ እንተለካ ናብ ጽቡቕ ከብጽሑኻ እዮም፣ ሕማቕ ልምዲ እንተለካ ናብ ሕማቕ ከብጽሑኻ እዮም። ስለዚ እቲ ልምድታት ናቶም ወይ ካብቲ ሃቢትስ ናቶም ናይ ዓወት ንክኸውን ኣብኡ ፎከስ ንግበር፣ ንሱ ክሕግዘና እዩ ናብቲ ዝለዓለ ንክበጽሑ። ቁጽሪ 4 is very important። ቁጽሪ 5 ምስኣ ልግብ ዝበለት እያ። Celebrate effort and perseverance። So እንታይ ኢና ኸ ከነተባብዕን ከነጣቅዕን ዝግብኣና? Praising kids for accomplishment is great, but it is crucial to let them know you are proud of their efforts። ሓደ ነገር ወዲኦም ጽቡቕ ነጥቢ ኣምጺኦም ኣብ ገለ በጺሖም ከነጣቅዓሎምን ከነመጉሶምን ናእዳ ክንህቦምን ጽቡቕ እዩ። እቲ ናትና ናእዳን ክብርን ገለ ንህቦ ግን ቀንዲ ኣብቲ ዘምጽእዎ ዓወት ዘይኮነ ኣብቲ ዝገበርዎ ስራሕ። እቲ ናይ መወዳእታ ውጽኢት ኣነ ብተደጋጋሚ ዝብላ ኣብዚ ሕጂ እቲ ዘምጻኹሞ ውጽኢት ኣገዳሲ ኣይኮነን። ኤፈርት፣ እቲ ናብኡ ንምብጻሕ ትገብርዎ ዝነበርኩም ጻዕሪ፣ that's the most important thing። ኩዕሶ እግሪ ከይዶም እንተተሳዒሮም ንኣብነት እቲ ተሰዓርኩሞን ሰዓርኩሞን ኣገዳሲ ኣይኮነን። እቲ ኣብቲ ሜዳ ትገብርዎ ዝነበርኩም ልዕሊ ኩሉ ድማ ቅድሚ እቲ ኩዕሶ ኣብ ትሬኒንግ ትገብርዎ ዝነበርኩም ባህሪ እሱ እዩ ዝያዳ ዘገድስ እየ ዝብሎም። ምኽንያቱ እቲ እዩ ሎሚ ክሰዓር ትኽእል ኢኻ፣ እቲ ባህሪ ናትካ ጽቡቕ ተኾይነ ድሕሪ እቲ ጸወታ ኣብቲ ትሬኒንግ ኣብቲ ትምህርቲ ኣብቲ ዕዮ ገዛ ክትሰርሕ ከለኻ ንሱ ናብ ዝለዓለ ከብጽሓካ ይኽእል እዩ። It takes hard work to develop new skills and results, and results aren't always immediate። ኩሉ ግዜ ውጽኢት ኣብ መወዳእታ ዝመጽእ ነገር እዩ። እቲ ቀንዲ ዘገድስ ግን ናብቲ ውጽኢት ቅድሚኡ ንቅድሚ ምብጻሕካ ክእለታትካ ኣገባባትካ ንክትቅይር ዘድሊ ጻዕሪ። ስለዚ ነቲ ጻዕርን ነቲ ተበግሶታትን ኢና ከነጣቅዕ ዝግብኣና። ምኽንያቱ ንሳቶም እዮም ጽባሕ ንግሆ እቲ ውጽኢት ከምጽኦ። ውጽኢት ጽባሕ እዩ ዝመጽእ። እቲ ጻዕሪ ግን ሎሚ ክጅመር ዘለዎ። ንጻዕሪ እንተጣቂዕና እቲ ውጽኢት ባዕሉ ክመጸና ስለ ዝኾነ። እዚኣ ከይንርስዓ ኩሉ ግዜ 5 ካብ 5 ምስ ኣምጸ ምጥቃዕ ጥራይ እኹል ኣይኮነን። እቲ ዕዮ ገዛ ክሰርሕ ከሎ፣ እቲ ክቀራረብ ከሎ፣ እቲ ገለ መለ እዚኣ ክንነግሮም ኣለና። ኣገዳሲት እያ። እዚአን very very important ነገራት እየን። Let kids know you value the work and effort they are putting on, not focus on the results። ኩሉ ግዜ ድማ እቶም ቆልዑ እንታይ ክስምዖም ኣለዎ? እቲ ውፅኢት ንስኻ ዘምፃእካዮ ብኡ ጥራይ ዘይኮነስ እቲ ፃዕሪ ንሶም ዝገብሮ ናብቲ ውፅኢት ንክበፅሑ ንዑ ዝያዳ ከም ተድንቕን ተኸብርን ክፈልጡ ክኽእሉ ኣለዎም። ስለዚ ኣብቲ ውፅኢት ከይበፅሑ ከለዉ ክኾርዑ ክጅምሩ እዮም። ምክንያቱ ውፅኢት ደሓር ስለ ዝመፅእ ኣብቲ ቅድሚት ኣብቲ ስራሕ እንድሕር ዘይተረዲእዎም እቲ ክብሪ ክፅዕሩ ይክእሉን እዮም። ሕማቕ ውፅኢት ከዓ ከምፅኡ እዮም ማለት እዩ። Confidence is not about succeeding at everything all the time። ርእሰ ምትእምማን ንብሎ ኩሉ ግዜ ዕዉት ምዃን ኣብ ኩሉ ዕዉት ምዃን ማለትና ኣይኮነን። No, it's about being resilient enough to keep trying and not being distressed if you're not the best። So ርእሰ ምትእምማን ዝያዳ ኣብ ዓወት ዘይኮነ ዝረአ ኣብ ውድቀትን ምስላጥ ክኣብየካ ከሎን እዩ። ኮንፊደንት ሰብ ምስላጥ ክኣብዮ ከሎ ክወድቕ ከሎ ንግዜ ወዲቐ ዘለኹ እዝን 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 እንተዕርየ ፃዕረይ እንተበርቲዐ ዝያዳ ክመፅእ እየ ዝብል ማይንድሰት ስለ ዘለዎ እዩ። እምበር ክትዕወት ከለካ it's okay። ኮንፊደንት ዘይኮነ እውን ደሓን ክኸውን ይኽእል እዩ። ኮንፊደንት ሰባት ግን ክወድቁ ከለዉ ምስላጥ ካብዮም ከሎ ዝያዳ ሓይሊ ኣለዎም ንክተዓፃፀፉ። እቶም ካልኦት ተስፋ ቆሪፆም ናይ እዚኣ ናተይንያ ኢደይ ሂበ ኣለኹ ክብሉ ከለዉ ማለት እዩ። So ኩሉ ግዜ ናእዳናትና ንፃዕሮም ደኣ እምበር ንውፅኢቶም ጥራይ ክኸውን ኣይግባእን። Embrace imperfection። እዚኣ ኸዓ ናይ ዘበንና ፀገም እያ። As grown-ups, we know perfection is unrealistic and it's key for kids to get that message as early as possible። መቸም ኣብ ሶሻል ሚድያ ብንኣሽቶም ስለ ዝፈልጥዎ ኩሉ ሰብ ኣብኡ ሕጉስ፣ ኣከዳድኑ ፐርፌክት፣ ቅርፁ ነገሩ ኩሉ ፅቡቕ ምዃኑ እዩ ዘርኢ። እዚኣ ግን ሓቂ ከም ዘይኮነት ክንነግሮም ኣለና። ብኸመይ ንነግሮም? ንሕና ኣብ ገዛና ስእልታት ናትናን ህይወትናን ረኣይዎ በልዎም። ጉድለታት ኣለና፣ ፀገማት ኣለና፣ ግን ኣብ ስእልና ኣዚና ፐርፌክት ኢና ንመስል። ካልኦት ሰባት እውን ከምኡ እዮም። ስለዚ ነቲ ኣብ ስእሊ ትርእይዎ ዘለኹም ኣብ ሶሻል ሚድያ ኩሉ ምሉ ከምኡ ህይወት ዘለዎም ጌርኩም ኣይትውሰድዎ ብምባል ብኣግኡ ክንገልፀሎም ኣለና። እዚ እንተዘይተገሊፁሎም ፅባሕ ንግሆ ብቐሊሉ ኣብ ዲፕሬሽን ክኣትዉ ይኽእሉ፣ ምስ ካልኦት እናወዳደሩ ማለት እዩ። Help kids that whether what they see in TV or friends' social media, the idea that others are always happy, successful, perfect dressed is fantasy። and destructive one. So እቲ ኣብ ሶሻል ሚድያ ዝርእይዎ ናይ ካልኦት ሰባት ኣዝዩ ጽቡቕ ህይወት ዘለዎም ዝመስሉ ካብ ክውንነት ዝረሓቐ ምዃኑን ሓቂ ከም ዘይኮነን እሱ ድማ ክጸልዎም ከም ዘይብሉን ክንሕብሮም ይግባእ። Instead, remind them that being less than perfect is human and totally okay. ጉድለት ክህልወካ፣ ጸገም ክህልወካ፣ ፐርፌክት ህይወት ከይህልወካ ንቡርን ሰብ ከምኡ ምዃኑን፣ ፐርፌክት ዝበሃል ጌጋ ዘይብሉ፣ ጉድለት ዘይብሉ ኣምላኽ እምበር ሰብ ከም ዘይኮነ ክንነግሮም ንኽእል። እዚኣ ኸኣ ኣብቲ ህይወቶም ክትሕግዞም ትኽእል እያ። ናይ መወዳእታ፣ show your love፣ ፍቕሪ ናትካ ሃቦም። መዓስ? This is very important. መዓስ ኢና ፍቕሪ ንህቦም? Let your child know you love him or her no matter what. Win or lose, the big games, good grades or bad, even when you're mad at them, show them some love. So እንታይ ኢና ንብል ዘለና? ብዘየገድስ ኣብ ምንታይ እቶም ደቅኻ ኩሉ ግዜ ከም ተፍቅሮም ክስምዖም ክኽእል ኣለዎ። ክዕወቱ ከለዉ ድዮም ክሰዓሩ ከለዉ፣ ጽቡቕ ነጥቢ ተምጺኦም ድዮም ሕማቕ ነጥቢ እንተምጺኦም፣ ዋላ ክሕርቁኻ ከለዉ ኣብቲ ዝገበርዎ ነገር እምበር ንዕዖም ከም ዘይኮንካ፣ ሕማቕ ነገር ብምግባሮም እምበር ሕማቓት ሰባት ከም ዘይኮኑ እናነገርና ምስትውዓል እናገበርና። ስለዚ ኩሉ ግዜ ድማ ዋላ ኣብቲ ሕማቕ ግዜ እውን ነቲ ዝገበርዎ ደኣልካ ጸሊእካ እምበር ንዕዖም ከም ዘይትጸልኦም ከም ተፍቅሮም ምንጋር የድሊ። ምናልባት ሽዑ ከይኣምኑ ከይስምዖም ይኽእል እዩ። ዝያዳ ግን እታ ፍቕሪ ናትካ ከም ዘላቶም ኣብ ህይወቶም ዓቢ ሓገዝ እያ ትገብረሎም ንዖም። ዋላ ኩሉ ሰብ ካልእ እንተዳኸሞም ስድራይ፣ ኣቦይ፣ ኣደይ የፍቅሩኒ እዮም ዝብል እንተለዎም ሓያል ድርዒ እዩ ንባዕሉ እሱ። Making sure your child knows that you think they are great and not just when they are doing great. So ኩሉ ግዜ ኣብ ሕማቕ ይኹን ኣብ ጽቡቕ ንስኻ ቲፌዞ ናቶም ምዃንካ፣ ደጋፊ ናቶም ምዃንካ፣ ከም ተድንቖምን ተኽብሮምን ክፈልጡ ይግባእ። ካብ ካልእ ዝመጽእ ድማ ነብሶም ንክከላኸሉ ይሕግዞም እዩ። This will bolster their self-worth even when they are not feeling good about themselves. This will make them happy. ልዕሊ ኩሉ ሕጉሳት ንክኾኑ ክሕግዞም እዩ። ምኽንያቱ ዓለም ከቢድ ነገር፣ ሕማቕ ነገር ክትህቦም ትኽእል እያ። ኣብ ውሽጦም ካብ ስድራኦም ግን ኩሉ ግዜ ደገፍን ምርዳእን ፍቕርን ከም ዘለዎም ዝፈልጡ እንተኾይኖም ኣብ ሓንጎሎም ነቲ ዘሎ ካልእ ጸገማት ክብድህዎ ይኽእሉ እዮም። ኣብ ደገ ሕማቕ ነጥቢ ምጽኡ ኣብ ገዛ ድማ ሕማቕ ጸርፊ ዝጽበዮ ዘሎ እንተኾይኑ ንክሕሱ ንክሓብእ እዩ ክግደድ። እዚ ድማ ጽባሕ ንግሆ ኣብ ደገ ሕማቕ ነውጺ፣ ኣብ ገዛ ኣብ ውሽጢ ድማ ሕማቕ ነውጺ፣ ብሕማቕ ንክኸይድ ይድርኾ። ካብዚ ድማ ኢና ከነድሕኖም። እዘን ነጥብታት እዚኣተን እንተዘውቲርናየን ርግጸኛ እየ እቶም ቆልዑ ርእሰ ምትእማን ናቶም ክዓቢ እዩ። ኣብ ሓደ ለይቲ ይብል የለኹን፣ ኣብ ሎንግ ተርም፣ ኣብ ነዊሕ እዋን እሱ ድማ እዩ ዘድልየና ንዓና። ስለዚ ፕሊስ ነፍሲ ወከፍ ወላዲ እዛ ቪድዮ እዚኣ እንተ ዝሰምዓ፣ ብፍላይ ኣዴታት እንተ ዝሰምዓ ኣመና ኣገዳሲ ክትከውን ስለ ትኽእል ሼር በልዋ፣ ክትጠቕሞም ርግጸኛ እየ ከም ትጠቅም። ናትኩም ርእይቶ፣ ናትኩም ሓሳብ ዝኾነ ዝውሰኽ ተለኩም ኣብ ኮሜንት ሰክሽን ናተይ ኣብቲ ኮሜንት ግደፉለይ፣ ክሕግዝ ስለ ዝኽእል። ክሳብ ኣብ ካልእ ኣርእስቲ ንራኸብ ደሓን ኩኑ እብለኩም። ሰሰናዩ። ቻው።